እጂ ወያነ ካልኣይ ግዜ ትወረና ትኽእል ድያ ምንቲ ህዝቢ ኢትዮጵያ ዝክብል እቲ ሰላማዊ ሰልፊ ምንቲ ክደኽም ወይ እቲ ምልዓል ናይ ኦሮሞ ናይ ኣምሓሩ ምንቲ ጠጠው ክብል እንታይ ክብል ደሊ ኣብዚ ፖለቲካ መሳርሒ ወታደራዊ መሳርሒ ፖለቲካ እዩ ኩሉ ግዜ ሓደ ነገር ፖለቲካኻ ነገራት ንኽትዕወተሉ ትደል ነገር ብወታደራዊ ዓቕሚ ምቅላሲት ኣብ ዝኾነ ነገር ፖለቲካን ወታደራውን ዝተሓሳሰብ እዩ ቀንዲ ርእሲ ግን ንፖለቲካኻ ንምትዕርራይ ዝግበር ነገራት እዩ ወያኔ ክትኽትኽ ትኽእል እያ ሙራር ዘይኮነ ኣነ ዝብሎ ሕጂ ክትኽትኽ ትኽእል እያ ክኸብድ ክፎክስ ትኽእል ዝኾነ ነገር ኩሉ ግዜ እንተዳ ዕድል ንዕረኺባ ወያነ ኣብ ዝኾነ ይኹን ሰዓት ንኤርትራ ደንጊፃ ወይ ንመንግስቲ ኤርትራ ደንጊፃ ወይ ከምዚ ክገብር ኢላ ፍላይ ተጋሩን ፍላይቲኦም ኣዘዝትን ንኣብነት ሕጂ ኣብ ዝሓለፈ ግዜ ማእኸላይ መንግስቲ ዘይፈልጦ ስጉምቲኦም ወሲዶም ታ ናይ ዕለት 13 ማእኸላይ መንግስቲ ኣይፈልጦን ኣብ ኩሉ መብዛሕትኡ ዝተገልጸ እዚያ ናይ ዕለት 13 ንኣብነት ደሳለይ ዘይፈልጦ ደሳለይቲ ጠቅላይ ሚኒስተር ናይቲ ሃገር እሱ ዘይፈልጦ ማእኸላይ ባይቶ ዘይፈልጦ ጀነራላትን ኣማሓደርቲ ናይ ክልል ትግራይን ገለ ላዕለዎት ሓለፍቲ ሚኒስትራታትን ናይ ፀጥታ ናይ ገበታት ክልል ኣብ መቐለ ተኣኪቦም ዝወሰንዎ ስጉምቲ እዩ ነይሩ እዚ ናይ ትማሊ ኩናት እዚ ሞ ብከመይ ጌርኩም ፈሊጥኩሞ መን ንሕና ስለቲ መንግስቲ እኮ ናትስለይ ኣለዎ ዓለም ትዛረበሉ ዘላካ ደፍቲ መንግስቲ ሕጂ ብኸናይ መፅወት ዓለም ትዛረበሉ ዘለዋና ንዛረብ ዘለና ሕጂ ኣነ ሕጂ ኣብቲ ስራሕ ስለዚ ኣለኹ ብከመይ ፈሊጠዮ ብናይ መሳርሒ ገምታት ገለ ይኩን ክዛረበካ ዘለኹ ካብቲ ውህሉል ኣጀንዳን ካብቲ ውህሉል ኣመለኻኽታን ናይ ወያነን ናይ ቀድም ሕጂ ዝነበረን ሕጂውን ክትገብሮ ዝግባኣ ነገራትን ኣብ ግምት እተየ ተሓቂ ይገልጸልካ ዝኽእል ምክንያቱ ማእከላይ መንግስቲ ዝበሃል ደሳለይ ትበሃል ኣርተፊሻል እዩ እሱ ዘይፈለጦ ስጉምቲኦም ወሲዶም ምክንያቱ ትግራይ ኩሉ ግዜ ብፍላይ ጆም ኣብ ስልጣን ትግራይ ንብል ሶሪ ኣይተሓዘለይ እቲ ኣብ ስልጣን ዘለዎ ወያኔ ኩሉ ግዜ ዝከኣሎ እንድሕር ኮይኑ ነዚ መንግስቲ ህዝባዊ ግንባር ዝበሃል ነቲ ህግደፍ ዝበሃል ክድምስስ ወይ ካብ ስልጣን ከውርድ ወይ ድማኒ ንዕኡ ካብ ገጽ ዓለም ከጥፍእ እዚ ኣብ ሓንጎሉ ዘሎ እዩ ካብ ቀደም ዝጸንሐ ድማ እዩ ሰውራ ኤርትራ ይኣምኑሉን ብዝተፈላለየ መንከዲ ዝነበረ ኣካይዳ እዩ ሕጂ ደይኮነቲ ወራር ዝበሃል ቅድሚ ሕጂ እውን እኳ ዋላ ገድሊ ግዜ ዋላ ታሽ ምን ሓንሳ ንዕራን ሓንሳ ብሓንሳ ኮይና ወታደራዊ ግጥም አንጻር ደርግ ንገበር ሓንሳ ድማኒ ምሳላ ድማ ተኻተኹ ብዙሕ ነገር ኣሽግር እንደና ሓሊፍና ካብዚ ውህሉል ይሓድ እዚ ተበግሲ ኣነ ትንትን ዘለኹ ወያኔ ኩሉ ግዜ ካብ መተኽተኽ ዓዳ ኣይክትውዕልኛ ትዕወዳ ኣይትዕወትና ይትሕቶ ትዕወት ከምዘይ ትኽእል ድማኒ ንህዝቢ ኤርትራ ደምሲሳ ወይ ነቲ መንግስቲ ደምሲሳ ኣብ ስልጣን ክትውዕል ክትሓድር ከምዘይ ትኽእል እውን ትፈልጥ እያ ግን ሕማቅ ቀርሕንቲ ናይ ዱማ ተሓሳስባ ናይ ድሑር ተሓሳስባት ስለ ዘለዎም ኩሉ ግዜ ካብ መተኽተኽ ዓዳ ይትውዕልኒ ኣገዳስም ከየብሉን እንድሕር ደሊኻ ተሓቂፍካ ተሳኒኻ ተረዳዲእኻ ክትነብር ትኽእለሉ መንገዲ እውን እኳኒ ምተኻእለ ነይሩ እዩ ነዚ ተሓሳስባ እዚ ግን ኣብ ሓንጎል ወያነ ኣይመፅን ስለዚ ብሕጂ እውን እዚ ሓንጎል እዚ ስለዘይ ክፅረግ እውን ስለዘይክእል ኣብ ስልጣንን ዓቕሙን ክሳብ ዘለዎ ካብ መተኽተኽ ዓዱ ኣይክውዕልን እሞ ሰላም ኣይንረኽብን ኢና ማለት እዩ ሰላም ኣይትረኸብን እያ ድሕር ከምዚ ሓሳብ ኣለዎም ድሕር መንግስቲ ወያነ ኩሉ ግዜ ትወርር ትቅረብ ኮይና ኩሉ ግዜ ኣብ ሽግር ኢና ዘለና ማለት እዩ እዋ ሕጂ እቲ ሰላም ክመፅእ ዝኽእል ኣብ መንጎ ህዝብታት ትግራይን ህዝቢ ኤርትራን ውዒል ሓዲሩ ዘይተርፍ ሰላም ክመፅእ እዩ ግን ነዚ ሰላም እዚ ንኸምፆ ዝኽእል ድማ ህዝቢ እዩ ኣብ ስልጣን ክሳብ ዘሎ
حما أتحساسب حيزك ساب زتوقع عزقين ويانا أبسلطان أكورتشا خفيلو نسلام نسلام زي عدم سرح أكسرحين بحجي دفيدنا هزبن منقصاصنا هزبن تقامونا هزبن نسلام زي عدنا هزب تجراين مس هزب إرتران زلوا انتعشوا من دحر دفيد نحرمتي جن هزبيو وساني هزبي ما نتمكراز رهو زلوا سلازي نا هزبي شجر نا هزب مكرا بعل فتح سلازي خيل السلام بهزب أمبري بساعة ويانا خمس ساعات تهزبي توساني تهزبي توساني اوكي بزي هزبي زي هزبي تجراي سلام كمصاي خيل ايكن هزب تجراي بعلو مكرا له مس غربيته تጋጭ له مس بجا دوقيم بجا زخونو زلو هزبي مكرا زركب زلو سبب سلطان كلهم حدا بحدا فوطم يكن سبب سلطان وياني ولا تم عزز وتادر ديوم ولا تيوم ما حدا كللات ديوم ولا خانمتات غير انت عينت رسمال غيرهم دول رؤي نغري كلهم جنرالات اسران قلمتات جنرال كلهم نو سوقفهم بيلا اديس ابا لو كلهم نو سوقفهم عبت كال غشفت له ما اوشت تግራይ سب زريو كلهم سب سلطانات مقالنا عدغراتنا كانوا كتماتاتن زلو عبيتي تكالاتن فابريكاتاتن ناي سب سلطانات ويانيم دقوم نو سوقفهم ابدغم نمهارو زلو حجي زي سنها حصا قرطمولو سلازخونه كينات يقصل ايقص اندحر اساتهم نتي دطرو دحزو ገንዘብ اندحر كورع اندحر كوينم دماني كل غزي كينات راك وجلو ስለዚህ እቲ ህዝብ ግን በተኸነተው حيطلو እቲ ህዝቢ ንጎሆ ደቁ ይሞትሎ በሁሉ ነገር ካን ሞት ዘለው ተጋሩ በሁሉ መንገዲ ስለዚህ ሕጂ ነዚ ሁሉ ዝ ነገራት አግምት ኢሩ አሁን ወሰከፍ ገዛ ከሳነ ዘይብላ ህይወትም ዝሕልው ዘለው ነዚ ከምዛ ዓይነት እዚ ህይወት እዚ እንዳራኣይዎም ከለው ሰብ ስልጣኖም ደቆማ በየምህሩለው እንታይ ዓይነት ርእሰ ማል ኣለዎም እንታይ እዮም ዝገብሩ ዘለው እንዳራኣዮም ከሎ ዋ እስኹም ንነፍስኹም ዳይምበር ንትግራይና ይኹንኩም ትሕሉ ኢሉ ባዕሉ ያዕብሎም ኣለዉ ፎቅ ጨርቆም ኢሉ ንሕና ሕዋትና ምስ ሕዋትና ኤርትራ ክንዕርቕ ኣለና ክብል ክኽእል ኣለዎ እቲ ህዝቢ ሕጂ ድፊት ናይ ህዝቢ ምስ ኤርትራ ሰላም ክረክብ ይኽእል ብድፊት ናይ ሰበ ስልጣን ወያነ ግን ኣብ ኤርትራ ሰላም ኣይክትመፅእ እዚኣ ክረጋግፀልካ ኸኣለና